ሓድሽ ምዝማርሲ፣ ሓድሽ መዝሙር ሰናይ ኢሉ መጽሓፍ ቅዱስ። ኣምላኽ ይመስገን። እና እግዚኣብሔር ይባርኩም። ኣምላኽ ሰናይ። ሃሌሉያ። ሎሚ ድማ ካብ ዝሓለፈ ብዛዕባ መንፈስ ቅዱስ ዝተምሃርናዮ ንእሽተይ ክንቅጽል ኢና። እግዚኣብሔር ይባረኽ። ካልኣይ ክፋል ክንቅጽል ኢና። ቅድሚኡ ግን ካብ ክፍሊ መጽሓፍ ቅዱስ ሮሜ ምዕራፍ 8 ከንብብ እሞ ድሕሪኡ ሓቢርና ጸሊና ናብ ቃል ኣምላኽ ክንሓልፍ ኢና። እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፅእኒ እሞ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉ፣ ኣምላኽ ንወዱ ብምስሊ ሓጢኣተኛን ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ። ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድሌት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግና መንፈስ ኣምላኽ ሓዲሩኩም እንተ ኣልዩስ፣ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተ ኣልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ናይቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። እምበኣርስ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ ተቐተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሓት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ብምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ መዋርስቲ ኢና። ምስኡ ሓሳረ መከራ ተጸገብና ኸኣ ምስኡ ክንከብር ኢና ኢሉ። ኣምላኽ ይመስገን። ጎይታ ነመስግነካ ኣለና። ጎይታ ንባርኸካ ኣለና። እግዚኣብሔር፣ ንስኻትኩም ግና መንፈስ ቅዱስ ሓዲርኩም ተሃልዩስ ብመንፈስ እምበር ብስጋ ኣይኮንኩምን ዘለኹም ከም ዝብል ቃልካ። ጎይታየ፣ ኩላትና መንፈስካ ዝሓድረና ውሉድ ስለ ዝኾንና ተመስገን። ውሉድ እምበር ባሮት ስለ ዘይኮንና፣ ውሉድ እምበር እግዚኣብሔር ኣምላኸ ወረስቲ ስለ ዝገበርካና ነመስግነካ ኣለና። ክብሪ ነቲ ዓብዪ ስምካ ይኹን። ሕጂ ድማ እግዚኣብሔር ነቲ ንምሃሮ ንስኻ ግለጸልና። እግዚኣብሔር ከም ዝግባእ ጌርና ክንምሃር ንስኻ ርድኣና። ጎይታ ነዚ ቃላት እዚ ኣብ ልብና ኣሕድሮ። እግዚኣብሔር እዚ ቃል መንፈስ፣ እዚ ህይወት ዝህብ መንፈስ ኣብ ማእኸልና ይመላለስ። ጎይታ ህያዋን ምዃንና ነብስና ደጋጊምና ክንርድኣ እግዚኣብሔር ኣብርሃልና። ፍልጠት ኣብዝሓልና፣ ምስትውዓል ኣብዝሓልና። እግዚኣብሔር ሓደ እኳ ኣብ መንጎና ከምቶም ኣብ ወፃኢ ዘለዉ ከይመላለስ ክትረድኣና ንጽሊ ኣለና። ከም ውሉድ፣ ከምቶም መንፈስ ኣምላኽ ዝሓደሮም፣ ከምኦም ኬንና ክንነብር፣ ከምኦም ኬንና ብመንፈስ ክንመላለስ ትርድኣና። ክብሪ ኩሉ ነቲ ዓብዪ ስምካ ይኹን። ብስም ጎይታና መድሓኒናን የሱስ ወዲ ኣምላኽ፣ ኣሜን። እግዚኣብሔር ይባረኽ። ኣብ ዝሓለፈ እንታይ ኢና ርኢና ነርና? ጎይታ ሓደ ተስፋ ሂብና፣ ተስፋ ኣቦ፣ ተስፋ ድማ ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። እቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩምን ይነብር እሞ ትፈልጥዎ ኢኹም ኢሉና። ስለዚ ሰብ ብጎይታ የሱስ ምስ ደሓነ እንታይ እዩ ዝቕበል? መንፈስ ቅዱስ እዩ ዝቕበል። መንፈስ ቅዱስ፣ ማሕደር መንፈስ ቅዱስ ኢና ንኸውን። ንስኻትኩም ቤት መቕደስ ህያው ኣምላኽ ምዃንኩም መንፈስ ቅዱስን ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም ይብል ኣብ ቆሮንጦስ ምዕራፍ 3 ቁጥሪ 16 ማለት እዩ። ስለዚ ብጎይታ ምስ ደሓና ካብ መንፈስ እንታይ ዝኾይኑ? መንፈስና ካብ መን ይውለድ? ካብ ኣምላኽ ይውለድ እሞ ዳግም ንውለድ። ካብ ላዕሊ ስለ ዝተወለድና ድማ ናብ መንግስቲ ኣምላኽ ኣቲና ኣለና ማለት እዩ። ሕጂ ንሕና እንታይ ኢና? ነፍሲ ወከፍና ብክርስቶስ ዘለና እንታይ ኢና? መንፈስ ቅዱስ ሓዲርና ኣሎ። ንስኻትኩም እውን ናይ ምድሓን ቃል ወንጌል ምስ ሰማዕኹምሲ ብመንፈስ ቅዱስ ሓቲሙ ናቱ ገበረኩም እዩ። ንሱ ንምድሓንና ዕርቡን ርስትና እዩ። ስለዚ ነፍሲ ወከፍ ሰብ ምስ ደሓነ ብምንታይ እዩ ዝሕተም? ብመንፈስ ቅዱስ። ሕጂ ኣብዚ ብዙሕ መጽሓፍ ቅዱስ ኣለና፣ ንሓድሕዱ ይመሳሰል እዩ ማለት እዩ። ግን ናይ ዮሴፍ ምዃን፣ ናይ ናሆም ምዃን፣ ነናትና ምዃን ብምንታይ ኢና ንፈልጦ? በቲ ኣብኡ ዘሎ ስምና፣ ማሕተምና። እግዚኣብሔር ይባረኽ። ወይ ከዓ እዚ መፅሓፍ እዚ ኣብ ቤት ማሕተም ኣስመራ ከም ዝተሓተመ እንታይ ኣለዎ? ምልክት ኣለዎ። ንሕና ድማ ነፍሲ ወከፍና ቅድሚ ኣምላኽ ክንረአ ከለና እንታይ ኣለና? ምልክት ኣለና። ኣምላኽ ክእክበና ከሎ፣ ውሉዱ ምዃንና ክፈልጠና ከሎ እንታይ እዩ ዝብለና? እግዚኣብሔር ይባረኽ። ማሕተምና እዩ ዝርእዮ። ጎይታ እንታይ ኢሉ? ኣነ ንኣባጊዐይ እፈልጠን እየ፣ ንሰን ከኣ ንዓይ ይፈልጣን እየን። ንሕና ንጎይታ ንፈልጦ ብመንፈስ እዩ። ጎይታ ዝፈልጠና ንዓና ከዓ በቲ ኣባና ሂብ ኣቐሚጥዎ ዘሎ፣ ዲፖዚት ገይርዎ ዘሎ፣ ዳውን ፔመንት ከፊልዎ ዘሎ፣ እቲ ዕርቡን ዳውን ፔመንት እዩ። እግዚኣብሔር ይባረኽ። ንሱ እዩ ማለት እዩ። ዳውን ፔመንት ድማ ንትገዝኦ ነገር ኢኻ ዕርቡን ትኸፍለሉ፣ ወይ ከዓ ዳውን ፔመንት ትኸፍለሉ ማለት እዩ። ስለዚ ጎይታ ተመሊሱ ከም ዝወስደና ምልክት እንታይ እዩ? ዕርቡን ሂብና እዩ። እዚ ዕርቡን ብፍላይ ርጉፅ ነገር፣ እግዚኣብሔር ይባረኽ። ስለዚ ነፍሲ ወከፍ ብክርስቶስ ዘሎ እንታይ እሱ? ሓድሽ ፍጥረት እዩ። መንፈስ ኣምላኽ ከዓ ሓዲርዎ እዩ። ካብቶም ኣብ ዓለም ንፍለ ብምንታይ ኢና ንፍለ እምበኣር? በቲ ኣባና ሓዲሩ ዘሎ መንፈስ። እቶም ስጋውያን ዘበሉ መንፈስ ኣምላኽ የብሎምን፣ ንኣምላኽ ኣይፈልጥዎን፣ ንኣምላኽ ኣየስምሮን፣ ምስ ኣምላኽ ከዓ ሕብረት የብሎም። እቶም ካብ መንፈስ ኣምላኽ ዝተወለዱ ግን መንፈስ ኣምላኽ ሓዲሮም ኣሎ። መንፈስ ክርስቶስ ዘይብሉ ግና ንሱ ናቱ ኣይኮነን። ሰብ እንድሕር ኣማኒ ምዃኑ ዘይኣማኒ እንታይ ንፈልጦ? ኣባ ኣቦ ዝብል መንፈስ ኣለዎ ዶ? ብመንፈስ ቅዱስ ተመሪሑ የሱስ ጎይታ ይብል ዶ? ጎይትነት የሱስ ይኣምን ዶ? የእውጅ ዶ? ድሕር ሰብ ካብ መንፈስ ኣምላኽ ተወልዱ እንታይ ዝብል? ንሕና ሲ እቲ ናይ ውልድነት መንፈስ እዩ ዝገብረካ። ምዕራፍ 8 ዝረኣናዮ ኣባ ኣቦ ዝብል መንፈስካ ምስ መንፈስ ኣምላኽ እንታይ ይገብረልካ? ውሉድ ኣምላኽ ምዃንካ ይምስክረልካ ማለት። ስለዚ እቲ መንፈስ እዩ ዝገብረልና፣ ውሉድ ኣምላኽ ምዃንና ይምስክረልና። ካብ ካልኦት ከም ንፍለ ድማ ብመን ንፈልጥ? ንሕናስ ኢሉ ኣምላኽ ኣባና ሓዲሩ ከም ዘሎ በቲ ኣምላኽ ኣባና ዝሃበና መንፈስ ንፈልጥ ኢና ኢሉ ኣብ ቀዳማይ ዮሃንስ ምዕራፍ 3 መወዳእታ ዘላ ጥቕሲ ማለት እዩ። በቲ ኣምላኽ ኣባና ሂብዎ ዘሎ መንፈስ ብኡ እንታይ ምዃንና ንፈልጥ? ናይ ኣምላኽ ምዃንና ንፈልጥ፣ ካብ ኣምላኽ ምዃንና ንፈልጥ፣ ውሉድ ኣምላኽ ምዃንና ንፈልጥ። ስለዚ ዝዓበየ ምስክር ኣበይ እዩ ዘሎ? ኣብ ገዛእ ርእስና እዩ ዘሎ ማለት እዩ። ምስክር ኣምላኽ ድማ ካብ ምስክር ሰብ እንታይ ይገብር እዩ? ይዓቢ፣ ይበልጽ ይብሎ ቀዳማይ ዮሃንስ ምዕራፍ 5 ማለት እዩ። ስለዚ እዚ መንፈስ ኣባና ሓዲሩ ዘሎ እዚ ዝሓደረ መንፈስ እዩ ማለት እዩ። ሕጂ ኣብ መጽሓፍ ቅዱስ እንታይ ዝብል ዘረባ ኣሎ? ዝክዖ መንፈስ፣ እንደገና ዝሓድር መንፈስ ዝበሃል ኣሎ ማለት እዩ። ንዕኡ ክንሪኦ ኢና። ቅድሚኡ እቲ ዝሓድር መንፈስ እንደገና ንእሸይ ኣብ ህዝቅኤል ብፍላይ ብጣዕሚ ገላጺ ዝኾነ ቃል፣ ህዝቅኤል 36፣ 37 ዘገርም መጽሓፍ እዩ። ካብኡ ወሲደ ቁንጭል ኣቢለ ክንርኢ፣ 36 25 ኣብ ዝሓለፈ ርኢና ነርና፣ ንምድጋም ዝኣክል እዩ። ጽሩይ ማይ ክነጽገልኩም እየ፣ ክትጸርዩ ኢኹም። ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽረኩም እየ። ሓድሽ ልቢ ድማ ክህበኩም እየ፣ ሓድሽ መንፈስ ከኣ ከሕድረልኩም እየ። ናይ እምኒ ልቢ ካብ ስጋኹም ኣውፅእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከመላልሰኩምን ፍርደይ ክሕልወኩምን ከግብረኩምን እየ። ስለዚ ምስ ደሓና ጽሩይ ማይ ምስ ነጸገልና እንታይ ኮይንና? ብሓጢኣት ከለና ኣዝየ ረስሓት ነርና። ጎይታ ምስ ተቐበልና ግን ጽሩይ ማይ ነጺግልና። እዚ ጽሩይ ማይ ድማ እንታይ ጌርና? ካብ ኩሉ ርስሓትና፣ ካብ ኩሉ ሓጢኣትና፣ ካብ ኩሉ እቲ ዘርስሓና ዘበለ፣ ክብሪ ዘስእነና ዘበለ ሓጢኣት እንታይ እዩ? ሓጢኣት ኢሉ መጽሓፍ ቅዱስ ውርደት ህዝብታት ኢሉ። ሓጢኣት ኩሉ እንትናኻ እዩ ዘበላሽወካ። ምድሪ እንታይ ኢልዋ ሲ? ምድሪ ሓጢኣት ምስ በዝሐ ምዕራፍ 6 ምድሪ ድማ ቅድሚ እግዚኣብሔር ተበላሻ ኢሉ። እቶም ሰባት ብሓጢኣት ተኸይኖም ሕውሱስ እዮም፣ ተበላሽዮም፣ ረሲሖም ማለት እዩ። ሕጂ እግዚኣብሔር ጎይታ ምስ ክንቅበል ከለና ኣብታ መጀመርታ መዓልቲ ዝገብረና እግዚኣብሔር ጽሩይ ማይ ይነጽገልና። ኣሜን። እዚ ጽሩይ ማይ ድማ ካብ ኩሉ ሓጢኣትካ፣ ካብ ኩሉ ጣዖታትካ ይገብረካ፣ የጽርየካ ማለት እዩ። ስለዚ ጎይታ መጀመርታ ጽሩይ ማይ ነጺግልና፣ ካብ ጣዖታትና፣ ካብ ኩሉ ከዓ ኣጽሪና፣ ድሕሪኡ ሓድሽ ልቢ፣ ሓድሽ መንፈስ ኣሕዲርና። ናይ እምኒ ልቢ ኣውፂኡ ናይ ስጋ ልቢ ከዓ ኣሕዲርና። ሽዑ እቲ መንፈስ ኣባና ዘሎ እንታይ እዩ ዝገብረካ? ፍቓድ ኣምላኽ ክትገብር የብቅዓካ። እንታይ ኢሉ ሲ? ንመንፈሳዊ ውሽጥኹም ክሕድር እየ ምስ በለስ ብትእዛዛተይ እንታይ ክገብረኩም እየ? ከመላልሶ። ኣምላኽ ሲ ኣባኻ ኮይኑ ይገብር። ሕጊ ማለት ባዕልኻ ንኣምላኽ ክትሐጉሶ ክትለፍዕ ከለኻ፣ ዓቐበት ክትወርድ፣ ቁልቁለት ክትወርድ፣ ክትድይብ፣ ገለ ትንፋስካ ክትመልእ ከለኻ እዚ ሕጊ ይበሃል። ካባኻ ኩሉ ካባኻ እዩ። ሕግስ ንዓኻ እዩ ዝሓተካ። ከምዚኣ ግበር እዩ ዝእዘካ ማለት እዩ። እዚ ናይ ሓድሽ ኪዳን ጸጋ ንብሎ ግን ኣምላኽ ኣባና ኮይኑ እንታይ ይገብር? ይሰርሕ ማለት እዩ። ኣሜን። ንሕና እንታይ ንገብር? ብእምነት ንቕበል፣ ብእምነት ከዓ ንእዘዝ። እቲ ዝገብሮ ግን እንታይ እዩ ዝገብሮ? ኣምላኽ ኣባና ኮይኑ እንታይ ዝገብሮ እዩ? ዝገብሮ እዩ። በዓል እንታይ ይብሎ እዚ? ንመንፈሳዊ ውሽጥኹም ክሕድሮ፣ ብትእዛዛተይ ከመላልሰኩም፣ ፍርደይ ክሕልወኩምን ከግበረኩም እየ። እቲ እግዚኣብሔር ንብሉይ ኣብ ብሉይ ኪዳን ትእዛዛቱ፣ ሕጋጋቱ፣ ፍርድታቱ ግበርዎ፣ ሓልዎ ዝብሎ ነበረ ሲ፣ ሕጂ ግን ኣብ ሓድሽ ኪዳን እንታይ ኮይንና ኢና? ሜትና ኢና። ደጊም ንሕና ኣባና መን እዩ ዝነብር ዘሎ? ክርስቶስ እዩ ኣባና ዝገብር ዘሎ። ክርስቶስ ከዓ ኩሉ ፍቓድ ኣምላኽ እዩ ዝገብር ማለት። ስለዚ ዝኾነ ንገብሮ ኣብ እንታይ እዩ? በቲ ሓይሊ ዝበኒ ክርስቶስ። ኣሜን። ባዕለይ ይኹን ዝገብሮ እንታይ ደኣ? በቲ ሓይሊ ዝበኒ ክርስቶስ። ቀደም ተቐቢልካ ዘሎ ካብ ገዛ ርእሶም። እቲ ሕጊ ከዓ ብቐንዱ ሰብ ክሕልዎ ኣይኮነ ተዋሂቡ፣ ክሰብሮ እዩ ተዋሂቡ ማለት እዩ። እቲ ሕጊ እንታይ እዩ ዝገብረካ? ንስኻ ሓጢኣተኛ ኢኻ፣ ንኣምላኽ ክትሐጉሶ ፈጺምካ ኣይትኽእልን። ስለዚ ኩሎም ኣብ ትሕቲ ሕጊ መን ወዲቑ? ክሳብ ዮሃንስ፣ ክሳብ ሙሴ ገይሮም ኩሎም ተሰባቢሮም ወዲቖም እዮም። ሓደ እኳ ንኣምላኽ ብሕጊ ዘኽበሮ፣ ሕጊ ዝፈጸሞ የለን። እግዚኣብሔር ይባረክ። ስለዚ እግዚኣብሔር ንወዱ ልኢኹ ግን ብምስሊ ሓጢኣተኛ ልኢኹ እንታይ ገይሩ? ካብቲ ሕጊ ሞትን ህይወትን ሓራ ኣውፂእና። እግዚኣብሔር ይባረክ። ስለዚ ደጊም ኣባና መን ይነብር ኣሎ ሕጂ? ክርስቶስ ብመንፈስ ቅዱስ ይነብር ኣሎ ማለት እዩ። ሕጂ ፍቓድ ኣምላኽ ዘበለ ዘግብረና ዘብቅዓና መን እዩ? ጎይታ እዩ። መጽሓፍ ቅዱስ ክንንብብ፣ ክንጽሊ፣ ስም እግዚኣብሔር ክንጽውዕ፣ ናብ ሕብረት ክንመጽእ፣ ወንጌል ንኻልኦት ክንምስክር፣ ብጽድቂ፣ ብሓቂ፣ ብቕንዕና ክንመላለስ መን እዩ ዝድግፈና? እቲ ኣባና ሓዲሩ ዘሎ መንፈስ። መንፈስ እንታይ ይብሎ መጽሓፍ ቅዱስ? መንፈስ ድማ ንድኻምና ይድግፎ እዩ። ኣብ ድኻምና ዘበለ እንዳደገፈ፣ ከይስልችወና፣ ከይንሕለል እንዳሓገዘ እንታይ ይገብረና ኣሎ? የጓዕዘና ኣሎ። እግዚኣብሔር ይባረክ። ኣሜን። ሓደ መዓልቲ ድማ ክፍጽመና እዩ። እቲ ኣባና ሓዲሩ ዘሎ መንፈስ እንታይ ዝገብረና እዩ? ካባና ኣይከይድን። ኣብ ብሉይ ኪዳን እንታይ እዩ ነይሩ እቲ መንፈስ? ንኣብነት ሳምሶም ተሪእናዮ ሲ፣ እቲ መንፈስ ይኸይድ ይመጽእ ነይሩ ኣብኡ ማለት እዩ። ንኣብነት እቲ ደሊላ ጸጉሩ ምስ ቆረጠትሉ እንታይ ገይሩ እቲ መንፈስ? ካብኡ ርሒቑ ሓቀ ፍንሕንሕ ተበለ ከም ቀደም ኣይኮነ፣ ሓይሉ ስኢኑ ወዲኡ ተራ ሰብ ኮይኑ ማለት እዩ። ከምኡ እውን ኣብ ህዝቅኤል 11 ተሪእና ክብሪ ኣምላኽ ነታ ሃገር ብምልኣ እስራኤል ገዲፍዋ ከይከሎሲ ቅድም ካብቲ ቤት መቕደስ፣ ድሓር ካብ የሩሳሌም፣ ድሓር ብምብራቕ ኣቢሉ፣ ድሓር ከዓ ነታ ሃገር ገዲፍዋ ተጠቕሊሉ እቶም ካብ መጀመርታ ምዕራፍ 1 ዘለዉ መንኮራኹር ዘለዎም፣ እቶም መንኮራኹር ዘለዎም፣ ኣኽናፍ ዘለዎም ኣብ መወዳእታ ኩሉ ክብሪ ኣምላኽ እዩ ብምሉእ ማለት እዩ። ኣብ መወዳእታ ከዓ ነታ ሃገር እንታይ ገይርዋ? ገዲፍዋ ከይዱ። ኣብ ሓድሽ ኪዳን ግን ሕጂ ከምኡ ዝበሃል የለን። ኣምላኽ ይመስገን። ኣሜን። ኣምላኽ እዚ ኣባና ሓዲሩ ዘሎ መንፈስ ፍልይ ዘብሎ፣ እዚ ሓድሽ መንፈስ ዝብሎ መጽሓፍ ቅዱስ ምሳና ንዘለኣለም ዝነብር። ሰብ ክደክም ይኽእል እዩ። ሰብ ደኺሙ ግን መንፈስ ቅዱስ ገዲፍዎ ኣይከይድ። እንታይ ደኣ ዝገብር? መንፈስ ቅዱስ ኣባኻ ኮይኑ ይጉሂ፣ ሰላም ይኸልኣካ። በቃ ቅሳነት ትስእን። ሽዑ እንታይ እዩ ኮይንካ? ሓጢኣት ምዃኑ ዘዕገርግረካ ዘሎ ፈሊጥካ ትንሳሕ። እቲ መንፈስ ኣባኻ ኮይኑ ስቲል እንታይ ይገብር? ይሕግዘካ ክትንሳሕ ማለት እዩ። ንኽትንሳሕ ኣብ ቅድሚ እግዚኣብሔር ናይ ንስሓ መንፈስ ካብ ኣምላኽ እዩ። ኣሜን። ሰብ ንኽንሳሕ መን እዩ ዝድግፎ? መንፈስ ቅዱስ እዩ ዝድግፈካ ማለት እዩ። ብዘይ መንፈስ ኣምላኽ ከም ክትንሳሕ ኣይትኽእልን ኢኻ። ምኽንያቱ ልብኻ እንታይ ኣይገብርን እዩ? ኣይርታዕን እዩ፣ ኣይኣምንን እዩ። ሓጢኣት ከም ዝገበርካ ገሊኡ ሰብ እኮ ንሓጢኣቱ ጃስቲፋይ ይገብር። ሓቀይ ኣነ ገይሩ ከሎ ሓጢኣት ይማጎተካ ኸዓ ኢትስ ኦኬ ገለ ይብለካ። ሕጂ መንፈስ ቅዱስ ተረቲዕዎን ከምኣ ይብልኒ። መንፈስ ቅዱስ ተረቲዕዎ ግን ስቕስቕ ኢሉ እንዳበኸየ ኣብ ሓመድን ሓሙኽሽትን እንታይ ይገብር? ይንስሕ። መንፈስ ቅዱስ ናይ ንስሓ መንፈስ እዩ። ኣሜን። ሓጢኣት እንዳገበረ ሰብ ከም ድሌቱ ክመላለስ ኣይፍቅደሉ እዩ። ሓቀኛ መንፈስ ማለት እዩ። ስለዚ እዚ መንፈስ እዚ እንታይ እዩ ዝገብረና? ኣብ ውሽጥና ዝሓደረ ኣምላኽ ብትእዛዙ ክንመላለስ፣ ፍርዱ ክንሕሉ ክንገብር እዩ ዘብቅዓና ማለት እዩ። ስለዚ እዚ መንፈስ እዚ ከዓ እንታይ ኢልና ነርና? ህያዋን ገይርና እዩ። ብበደልና፣ ብሓጢኣትና፣ ብኣበሳ እንታይ ገይራ? ንስኻትኩም ምዉታት ዝነበርኩም ንኣኻትኩም ምስ ክርስቶስ ኣይገበረኩም፣ ህያዋን ገበረኩም ኢሉ። ክርስቶስ ካብ ምዉታት ተኸይኑ እዩ ተንሲኡ ህያው ኮይኑ። እሱ ከዓ እዚ ህያው ዝኾነ ክርስቶስ ኢሉ ምዕራፍ 5 ናይ ዮሃንስ፣ ከምቲ ኣነ ህያው ዝኾንኩ ንስኻትኩም ከዓ ህያዋን ክትኮኑ ኢኹም ኢሉና። ኣሜን። ከምቲ እንደገና ውፅእ እንታይ ኣሎ? ኣቦ ንምዉታት ህያዋን ከም ዝገብሮም፣ ወዲ ድማ ንዝደለዮም ህያዋን ይገብሮም። ስለዚ እዚ ወዲ እዚ ከዓ ንዓና እንታይ ጌርና እዩ? ህያዋን ጌርና እዩ። ብመንፈስ ቅዱስ ገይሩ ህያዋን ጌርና እዩ። እግዚኣብሔር ይባረኽ። ኣብ 37 ናይ ህዝቅኤል መንፈሰይ ከሕድረልኩም እየ፣ ህያዋን ከዓ ክትኮኑ ኢኹም፣ ናብ ሃገር ድማ ከንብረኩም እየ እሞ ኣነ እግዚኣብሔር ከም ተዛረብኩን ከም ዝገበርኩን ክትፈልጡ ኢኹም ይብል ኢሉ። ስለዚ መንፈስ ኣምላኽ እዩ ንሰብ ህያው ዝገብሮ። ብፍላይ ኣምላኽ ንሰብ ምስ ፈጠሮሲ ካብ ሓመድ ምስ ገበሮስ ድሓር ኡፍ ምስ በለሉ እዩ እንታይ ኮይኑ? ህያው ነፍሲ ኮይኑ ማለት እዩ። ጎይታ እውን ንደቂ መዛሙርቱ ኣብ ምዕራፍ 20 ናይ ወንጌል ዮሃንስ ቁጥሪ 22 እዚ ኢሉ ኡፍ በለሎም ኢሉ። ኣምላኽ ይመስገን። ኣሜን። መንፈስ ቅዱስ ከዓ እንታይ ገበሩ? ተቐበሉ። ድሕሪ ትንሳኤ መጀመርታ ተዓጽዮም ምስ ረኸቦም ሰላም ንዓኹም ይኹን ምስ ኣተዎም ሲ እንታይ ኢሎም? ኡፍ ኢሉሎም። መንፈስ ቅዱስ እንታይ ገበሩ ኢሉ? ተቐበሉ። ኣምላኽ ዝተመስገነ ዝተባረኸን ይኹን። ስለዚ ሰብ መንፈስ ቅዱስ ምስ ተቐበለ እንታይ ይኸውን? ህያው ይኸውን። ክብሪ ንስሙ ይኹን። እምበኣር እዚ እቲ ኣባና ዝሓድር መንፈስ እዩ። ክብሪ ንኣምላኽና ይኹን። ነዚኣ ኣባና ዝሓድርን ዝኩዖን መንፈስ ትብልሲ ብጥቕስታት ይደሊ ነይረ። እንታይ ረኺበ ኣብ ንምርዳእና ዝኣክል፣ ጎይታ ክልተ ግዜ ብዛዕባ ዓይኒ ማያት ወይ ከዓ እቲ ኣብ ወንጌል ዮሃንስ ምዕራፍ 7:39 ሲ፣ ቀዲመ ምዕራፍ 4 ከንብባ፣ ነታ ሳምራዊት ሰበይቲ ክዛረባ ከሎ ሲ፣ ኣብ ውሽጣ ዝሓድር እቲ ዓይኒ ማያት ዝኾን ማይ ተዛሪብዋ። እንታይ ኢሉ ኣብኡ? ምዕራፍ 4 ካብ ቁፅሪ 10 ጀሚሩ እንታይ ኢልዋ? የሱስ ድማ፣ "ህያብ ኣምላኽን እቲ ኣስቲኒ ዝብለክ ዘሎ መን ምዃኑ እንተትፈልጥንሲ፣ ንስኺ ግዳ ምለመንክዮ፣ ንሱ ኸኣ ማይ ህይወት ምሃበኪ ነይሩ" ይመለሰላ። እታ ሰበይቲ ድማ፣ "ጎይታይ፣ መቕድሒ የብልካን፣ እቲ ዔላ ኸኣ ዓሚቕ እዩ፣ እቲ ማይ ህይወት ከኣ ካበይ ክትረኽቦ?" በለቶ። "ንስኻ ዶ ካብቲ ነዚ ዔላ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ?" በለቶ። የሱስ ድማ፣ "ካብዚ ማይ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ ኣነ ዝህቦ ማይ ካብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይክጸምእን" ኢልዋ። እቲ ክርስቶስ ዝህበካ ማይ ሲ እንታይ ኣብ ውሽጥኻ እንታይ ንዘለኣለም እንታይ ዝገብር? ዘይነጽፍ ፈልፋሊ እዩ ማለት እዩ። ስለዚ መንፈስ ቅዱስ ኣብ ውሽጥና እንታይ እዩ? ዓይኒ ማያት እዩ፣ ፈልፋሊ እዩ፣ ኣይነቅጽን እዩ፣ ኣይንጸምእን እዩ። እቲ ብኡ ዝኣምን እንታይ ይገብርኒ? እቲ ጎይታ ዝህበካ መንፈስ እንታይ ዝገብረካ? ኣብ ውሽጥኻ ኮይኑ ሲ ኩሉ ግዜ ንህይወትን ዕረፍትን ዕጋበትን ኣብ ውሽጥኻ እንታይ ኣለካ? ህያው መንፈስ ኣለካ። ንኽትሕጎስ፣ ሰላም ክበዝሓልካ፣ ዕረፍቲ ክበዝሓልካ፣ ደቂስካ ክትሓድር፣ ሃዲእካ ክትነብር፣ እቲ መንፈስ እንታይ ይገብረካ? ይድግፈካ። ኣምላኽ ይመስገን። ጽምኣት ክበሃል ከሎ ባይዘወይ በቃ እቲ ኣብ ህይወት ክንነብር ከለና ጽምኣትን ዕጋበትን ኣሎ። ጽምኣትን ዕጋበትን ከላ እዚ ጽሩይ ማይ ወይ ከዓ እቲ ኣሽሙ ኣይኮነን። ሰብሲ ኣብ ውሽጡ እንታይ ዝገብሮ ኣሎ? ዝናፍቖ፣ ዝደልዮ በቃ ኣሎ። ድሕሪ እቲ ኣብ ውሽጡ ዝደልዮ ተዘይረኺቡ እንታይ ዝገብር? ይቕሕቱ፣ የማርር፣ የጉረምርም፣ የንጸርጽር። ዕረፍቲ የብሉን ሓቀይ። ሕጂ ገንዘብ ጎዲሎ ክትብል ዋላ ገንዘብ ከለዎ እዩ ዝጭነቕ። ዝኾነ ኩሉ መሊእሉ ከሎሲ ዕግርግር ይብሎ ማለት እዩ። ንሰብ መን እዩ ዝመልኦ? ገንዘብ ኣይኮነን ዝመልኦ፣ ኣምላኽ እዩ ዝመልኦ። ኣሜን። ኩሉ ንቑጽ ማይ ዝኸውን ኩሉ ሲ እቲ ካብቲ ዔላ ያዕቆብ ሰታይ ኢልዎ ሲ መሊሱ ክጸሚ ኢልዎ። እቲ ኣነ ዝህቦ ማይ ግን ኣብኡ ንዘለኣለም ዝነብር ፈልፋሊ ዓይኒ ማይ ክኸውን ኢልዎ። ስለዚ ንሰብ ዝመልኦ መን እዩ? እግዚኣብሔር እዩ ዝመልኦ ማለት እዩ። ብዘይካ ኣምላኽ ንሰብ ወላ ሓደ እኳ ክዕግቦ ኣይክእልን። የሱስ እንታይ መጺኡ? "ኣነ እንጀራ ህይወት እየ" ኢሉ፣ "ኣነ ኸኣ ማይ ህይወት እየ" ኢሉ። ብዘይካ የሱስ ዘዕግበካ የለን፣ ብዘይካ የሱስ ከኣ ዘርውዮ የለን ንሰብ ማለት። ስለዚ ምኽንያቱ የሱስ በይኑ እንታይ እዩ? ንሱ ካብ ሰማይ ዝወረደ እንጀራ ህይወት እዩ፣ ንሱ ኸኣ ዓይኒ ማይ ህይወት እዩ ማለት እዩ። እግዚኣብሔር ይባረክ። እዚ እምበኣር እቲ ኣብ ውሽጥና ዝሓድር መንፈስ እዩ። ካልእ ኣብ ምዕራፍ 7:39 ድማ በታ ዳሕረወይቲ መዓልቲ እንታይ ኢልዎም ጎይታ የሱስ? ኣብ 7:39 ናይ ወንጌል ዮሃንስ ድማ ከምዚ ኢሎም፣ በታ ዳሕረወይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለውን፣ "ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበሎ ካብ ከብዱ ሩባታት ማይ ህይወት ክውሕዝ እዩ።" እቲ ኣብ ውሽጥኻ ዝሕተም ዓይኒ ማያት እዩ፣ እቲ ምዕራፍ 4 ዘሎ። ንውልቅኻ ሲ ዕጋበት ትርኩስ ትኸውን። ኩሉ ሲ ዝጠለለ፣ ከም ብኣውሊ ዝጠለለ ኣብ ውሽጥኻ ዓይኒ ማያት ኣለካ ማለት እዩ። ኣብዚ ዝዛረብ ዘሎ ሕጂ ኸ እንታይ ዝገብር ማለት እዩ? ከምቲ ጽሑፍ ካብ ከብድኻ ትኸውን ሩባታት ማይ ህይወት ይውሕዝ። ሕጂ ክውሕዝ ከሎ ንብዙሓት ጽሙኣት ከስቲ ማለት እዩ። ድሕሪ ውሽጥና ደሪቕና ንኻልኦት ክነተርክሳ ንኽእል ኢና። ድሕሪ ውሽጥና ለምሊሙ ግን፣ ውሽጥና ድሕሪ ዓይኒ ማያት በዚሕዎ ግን እግዚኣብሔር ይባረኽ። ንንዛረቦ ሰብ መንፈስ ይሓልፎ። ንንምስክረሉ ሰብ መንፈስ ይሓልፎ። ንዝደኸመ ነበርትዖ፣ ንዝሓመመ ነጸናንዖ፣ ንዝተጨነቐ ካብ ኣፍና ብዝወፅእ ቃል ጥራይ ይኸውን። ይትርክስ፣ ይዕንብብ፣ ይሕጎስ፣ ይምለስ። ዋይ፣ ምኽንያቱ ካባኻ ሩባታት ማይ ህይወት ወፂኡ ይጭንጉዕ ኣሎ ማለት፣ ይኸይድ ኣሎ ሕጂ ማለት እዩ። እግዚኣብሔር ይባረኽ። እምበኣር ዝሓድርን ዝጭንጓዕን ወይ ከዓ ዝክዖ መንፈስ ክንብል ከለና እዚ እዩ እቲ ፍልልይ ማለት እዩ። እግዚኣብሔር ይባረኽ። ሃዋርያት እንተሪኢኹሞም ኣብ ወንጌል ዮሃንስ ምዕራፍ 20 እንታይ ገይሮም እዮም? ኡፍ ኢሉሎም ንህይወት ዝኸውን መንፈስ ቅዱስ እንታይ ገይሮም እዮም? ተቐቢሎም እዮም። ዳሕራይ ግን እንታይ ኢሎም? ብፍላይ ኣብ ሉቃስ "ተስፋ ኣቦይ ክሳብ ዝሰደልኩም ሲ ኣብ ኢየሩሳሌም ጽንሑ" ኢሎም። ሽዑ 10 መዓልቲ ጎይታ የሱስ 40 መዓልቲ ተመላሊሱ፣ 10 መዓልቲ ጸኒሐን ከዓ እታ ፔንተኮስት ወይ ከዓ 50 መዓልቲ ትበሃል ኮይና፣ ካብ ፋሲካስ 50 መዓልቲ ማለት። ሽዓ ከዓ በታ ፋሲካ ከዓ እንታይ ኮይኖም? ኩሎም ደቂ 120 ዝኣኽሉ ደቂ መዛሙርቲ ጎይታ፣ ኣንስቲ እውን ምስ እኒኦም እንታይ ገበሩ? እንዳጸለዩ ከለዉ 10 መዓልቲ እዮም ተጸብዮሞ። 10 መዓልቲ ከዓ እንዳጸለዩ ተጸብዮም ማለት እዩ። እንዳተጸለዩ ምስ ጸበዩ ከዓ እቲ ኣብ ምዕራፍ 2 ግብሪ ሃዋርያት ዘሎ እንታይ ኮይኖም ማለት እዩ? ኣቐዲሞም መንፈስ ቅዱስ ተቐቢሎም እዮም። ነገር ግን ሕጂ ከገልግሉ ተኸይኖም፣ ክለኣኹ ተኸይኖም፣ ክዓዩ ተኸይኖም ግን ሓይሊ ከ የድልዮም እዩ። ስለዚ እቲ መጀመርያ ተቐበሎ መንፈስ ንህይወት፣ ንዕጋበት፣ ንቕሳነት፣ ንራህዋ እዩ። ከም ኣገልገልቲ ግን ትዝክዖ መንፈስ ኣየድልየና እዩ። ክንምስክር ተኾይንና ነፍሲ ወከፍና እንታይ የድልየና እዩ? እዚ መንፈስ እዚ ኸ የድልየና እዩ። እግዚኣብሔር ይባረኽ። እንታይ ኢሎም ኣብኡ? ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ፣ ነቲ ኣብኣ ተቐሚጦማ ዘሎ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩላቶም ድማ መንፈስ ቅዱስ መልኡ ኢሉ። እግዚኣብሔር ይባረክ። ኣሜን። እንታይ ገበሩ? መንፈስ ቅዱስ መልኡ። መንፈስ ቅዱስ ክዛረቡ ከም ዝሃቦም ከኣ ብኻልእ ቋንቋታት ክዛረቡ ጀመሩ ኢሉ። እምበኣር እግዚኣብሔር ዝተመስገነ ይኹን። ኣባና ዝሓድር መንፈስ ፍቓድ ኣምላኽ ክንገብር ዘብቅዓና፣ ኣብ ዝሓለፈ ከኣ ተንኪፍና ነርና፣ ፍረ መንፈስ ዘፍርየና በብዓይነቱ ጽቡቕ ፍረ፣ እቶም ትሽዓተ ፍረታት ዝረኣናዮም ኣብ ገላትያ ዘለዉ ፍቕሪ፣ ሓጎስ፣ ትዕግስቲ፣ ዓቕሊ፣ ኣኽለኒ ምባል፣ ህድኣት፣ ሰላም፣ ገለ ዝበል ትሽዓተ ነገር እዮም። እሶም ብምልኦም ካብ መን እዮም ዝፈርዩ? ካብቲ ኣብ ውሽጥና ዘሎ ዓይኒ ማያት። ሓንቲ ገረብ ትፈርስ ብምንታይ እያ ትፈሪ? ብማይ እያ ትፈሪ፣ ሓቀይ? ኣብ ውሽጥና ድማ ዓይኒ ማያት ኣሎ። ካብዚ ዓይኒ ማያት ድማ ጽቡቖም ድማ ጽቡቕ ፍረ እዩ ዝፈሪ ማለት እዩ። ስለዚ ጎይታ ካባና ጽቡቕ ፍረ ዝፈሪ በቲ ኣብ ውሽጥና ሓዲሩ ዘሎ ማይ ህይወት እዩ። እንታይ ኢልና ካብ መሃልየ መሃልየ? ንፋስ ሰሜን ንዓ፣ ንፋስ ደቡብ ምጻእ፣ ኣብ ገነተይ ከኣ ንፋስ ፍትወይ ከኣ ይምጻእ እሞ ፍረታት ይውሰድ ኢላ ማለት እዩ። ሕጂ እቲ ኣብ ገነት ዘሎ ፍረታት ሲ ብመን ዝፈሪ? በቲ መንፈስ እዩ ማለት እዩ። በቲ ንፋስ ሰሜን፣ በቲ ንፋስ ደቡብ ዝበለቶ እዩ ዝፈሪ። ኣባና ድማ ፍረ ዝፈሪ ብመን እዩ? ብርእስና ክንፈሪ ንኽእል ኢና? ኖ፣ ሓቀይ? ወላ ሓንቲ ክንፈሪ ንኽእል ኢና። ንሕና እቲ ጉንዲ፣ እቲ ሓቀኛ ጉንዲ ወይኒ ኣነ ኢለ፣ ጨናፍር ከኣ ንስኻትኩም ኢኹም ኢሉ። ብዙሕ ፍረ ተፈረኹም ከኣ ኣቦይ በዚ ይሕጎስ። ሕጂ ፍረ ንሕና ካበይ? ምንጭና መን እዩ? ካብቲ ጉንዲ እዩ። ኣብቲ ጉንዲ ስለ ዘለና ኢና ፍረ ንፈሪ ማለት እዩ። እምበር ብዘይቲ ጉንዲ ወላ ሓንቲ እኳ፣ ብዘይ ብኣይ ኢሉ ጎይታ የሱስ፣ ወላ ሓንቲ እኳ ክትገብሩ ኣይከኣለኩምን ወይ ኣይኮነልኩምን እዩ ኢለና። ስለዚ እዚ ኣብዚ ንሪኦ ዘለና ዝክዖ መንፈስ ንብል ዘለና ግን ሊተራሊ ኣብ ዩኤል ብፍላይ እንታይ ኢሉ? ዩኤል 2:28፣ ብድሕሪ እዚ ክኸውን እዩ፣ መንፈሰይ ናብ ልዕሊ ኩሉ ስጋ ክኹዑ እየ። እዚኣ እታ ምኽዓው ትብል ማለት ክኹዑ እየ። ኣወዳትኩምን ኣዋልድኩም ክንበዩ፣ ኣረገውትኩም ሕልሚ ክሓልሙ፣ ኣጉባዝኩም ከኣ ራእይ ክርእዩ። በተን መዓልታት እቲአንሲ ኣብ ሰብኡትን ኣንስትን ባሮትን እኳ መንፈሰይ ክኹዑ እየ ኢሉ። እግዚኣብሔር ይባረኽ። ስለዚ እዚ መንፈስ ምኽዓው ማለት ሓደ ሰብ ኣብ ዘመናት ሙሉእ ብምሉኦም ናይ ኣምላኽ ዓበይቲ ሰባት ዝበሃሉ ንኣምላኽ ዘገልገልዎም ኣየናይ እዚ መንፈስ እዩ ከም ዘብቅዖም ማለት እዩ። ጽቡቕ መጽሓፍ ዝጸሓፉ፣ ጽቡቕ ምስክርነት ዝበሉ፣ ንብዙሓት ንወንጌል ዝሰብኩ እንታይ እዮም ዝገብሩ እዮም? ብዘይካ መንፈስ ቅዱስ ጥምቀት ክገብርዎ ኣይክእሉን እዮም። ኣብ ዘመንኩም ድሕር ዓበይቲ ሰባት ትፈልጡ ኮንኩም፣ ንሶም እዚ መንፈስ ዝተኻዒዎም እዮም ገይሮሞ ማለት እዩ። ምኽንያቱ እዚ መንፈስ ዝተኻዓወ ንምንታይ እዩ? ዕዮ ኣምላኽ ንኽትዓዪ እዩ ማለት እዩ። ኣሜን። ዕዮ ኣምላኽ ክንዓዪ መንፈስ ቅዱስ ብዘይ ልክዕ የድልየና። እግዚኣብሔር ዝተባረኸን ዝተመስገነን ይኹን። የሱስ ክርስቶስ ጎይታ እዩ። ኣብ 44 ናይ ኢሳያስ 44 ቁጥሪ 2 እቲ መንፈስ ኢልዎ ዘለዉ ክንሪኦ ኢና። እግዚኣብሔር ይባረኽ። መንፈሰይ ኣብ ዘርእኻ እንዳበለ እቲ መንፈስ ዝከዓዎ ነጊሩ ኣሎ። ከምዚ ኢሉ ካብ ቁጥሪ 1 ከንብቦ እየ። ደጊም ኣታ ያዕቆብ ባርያይ፣ ኣታ እስራኤል ከኣ ሕሩየይ፣ ስማዕ፣ እቲ ዝሰርሓካን ካብ ማህፀን ጀሚሩ ዝደኮነካን ዝድግፈካን እግዚኣብሔር ከምዚ ይብል ኣሎ፣ ኣታ ያዕቆብ ባርያይ፣ ንስኻ እውን ይሽሩን ሕሩየይ ኣይትፍራሕ። ማይ ኣብቲ ጽሙእ፣ ወሓይዝ ከኣ ኣብቲ ንቑጽ ከፍስስ እየ። መንፈሰይ ኣብ ዘርእኻ፣ በረኸተይ ከኣ ኣብ ሓድግኻ ከፍስሶ እየ ኢሉ ኣምላኽ ይመስገን። እምበኣር እግዚኣብሔር እንታይ ገይሩ? ካብ ጥንቲ፣ ካብ ቀደም መንፈሱ ከም ዘፍስስ ኣቐዲሙ እንታይ ገይሩ እዩ? ነጊርና እዩ። እዚ መንፈስ እዚ ድማ እግዚኣብሔር ይባረኽ። ብፍላይ ብምንታይ ክንርዳእ ደስ ይብለኒ? ብናይ ጎይታና የሱስ ምሳሌ ማለት እዩ። ጎይታና የሱስ ክርስቶስ ክመጽእ ከሎ መንፈስ እግዚኣብሔር ተቐቢኡ መጺኡ። ኣሜን። ኣብ 10:38 ናይ ግብሪ ሃዋርያት እዚ ዝክዖ መንፈስ፣ ዝሓድር መንፈስ እንታይ ኢልዎ ኣሎ? ከምዚ ኢሉ ኣሎ። ማለት ብዛዕባ የሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እንዳዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩላቶም ከዓ ከም ዘሕወየ ንስኻትኩም ትፈልጡ ኢኹም ኢሉ። ጎይታና የሱስ ክመጽእ ከሎ ብመንፈስ ቅዱስን ብሓይልን ተቐቢኡ እዩ ናብ ምድሪ መጺኡ። ኣሜን። ጎይታና የሱስ ክመጽእ ከሎ ሲ እንታይ ኢሉ? ብ61 ሲ መንፈስ እግዚኣብሔር ኣብ ልዕለይ። እቲ መንፈስ እግዚኣብሔር እንታይ ነይሩ? ኣብ ልዕሊ ነይሩ። ጎይታ ክጥመቕ ከሎ ኣብ ዮርዳኖስ ካብቲ ማይ ምስ ወፀ ሰማይ ተኸፊቱ፣ ሓቀይ? መንፈስ እግዚኣብሔር ድማ በርኣያ ርግቢ ኣብ ርእሱ እንታይ ገይሩ? ዓሊቡ ማለት እዩ። ስለዚ መንፈስ እግዚኣብሔር ኣብ ልዕለይ ክብል ከሎ ሲ ብዘሎ ሓይሊ ኣምላኽ ንምሕዋይ፣ ኣጋንንቲ ንምውፃእ፣ ምዉታት ንምትሳእ፣ ኩሉ ግብሪ ኣምላኽ ፍቓድ ኣቦኡ ዘበለ ክፍጽም ዘብቅዖ ዘበለ ሓይሊ ቅብኣት እንታይ ገይሩ? ተቐቢሉ ማለት እዩ። እግዚኣብሔር ዝተባረኸን ዝተመስገነን ይኹን። ስለዚ ጎይታና የሱስ ከዓ በቲ ቅብኣት በቲ መንፈስ ጥራሕ እንታይ ገይሩ? ትእምርትን ተኣምራትን ኣብ ብዘሎ ገላትያን እቲ ገሊላ፣ ሶሪ፣ ኣብ ገሊላን ኣብ ሰማርያ ኣብ ኩሉ እንታይ ገይሩ? ኣብቲ ዝዘወሮ ዘበለ ሕሙማት ኣሕውዩ። ካብ ብዘሎ ዓድታት እናመፁ ከዓ ሕሙማት እንታይ ይገብሩ ነይሮም? ይፍወሱ ነይሮም። ሓደ እኳ ናብ የሱስ መፂኡ ከይተፈወሰ ዝተመለሰ የለን። ንኩሎም ዝኣመኑ ኣሕውይዎም እዩ። ንኩሎም ናብኡ ዝመፁ ዝተንከፍዎ ከዓ ሓይሊ ካብኡ ይወፅእ ነበረ እሞ ንብዙሓት ከዓ ኣሕውይዎም እዩ። እግዚኣብሔር ዝተባረኸን ዝተመስገነን ይኹን። እምበኣር እግዚኣብሔር ዝተመስገነን ዝተባረኸን ይኹን። እዚ መንፈስ እዚ፣ እዚ ሎሚ እውን ኣብ ሃዋርያት፣ ብፍላይ ጎይታ የሱስ ክዓርግ ከሎ፣ ዓንተቦ ዮሴፍ ሓውና ካብ ኤፌሶን የንበልና ነይሩ። ምስ ዓረገሲ ስኢሉ ይኮነ፣ ሓይሊ ኩሉ ስልጣን ሒዙ ይኮነ ዓሪጉ። እቲ ዝኸበረ ስሙ ከይተረፈሲ ነታ ማሕበር እንታይ ገይርዎ ኢልና? ወፍይዎ እዩ። ከነንብባ እዚኣ ጽብቕቲ እያ። ኤፌሶን ምዕራፍ 1፣ እታ መርሃ ዘላ ጥቕስታት፣ ነቲ ሕልፊ ዘሎ ዓብዪ ሓይሉ፣ ነቲ ስሙ፣ ነቲ ክብሩ፣ ነቲ ኩሉ ሰይርዎ እዩ። ከምዚ ይብለና። ካብ ቁጽሪ 21፣ 19፣ 21። ኣምላኽ ንክርስቶስ ካብ ሙታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና ንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ ኢሉ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስግኡ ናይ ኩሉ ኣብ ኩሎም ዝመልእ ምልኣቱ እያ ኢሉ። ሕጂ ጎይታና የሱስ ክርስቶስ ኩሉ ሓይሉ ስልጣኑ ንመን ሂብዎ እዩ? እታ ማሕበር። እታ ማሕበር እንታይ ገይራቶ እያ? ተቐቢላቶ እያ። ንምንታይ እታ ማሕበር ተቐቢላቶ? ክትዓዪ፣ ከምታ ክርስቶስ ዝገበራ ዝነበረ ግብሪ ከምኣ ክገብሩ እግዚኣብሔር ይባረኽ። ካብኡ ዝበልጽ እውን ክገብሩ እንታይ ገይርዎም እዩ? መንፈሱ ብዘይ ልክዕ ኣፍሲሱሎም እዩ ጎይታ የሱስ። ከምቲ ሙሴ ሲ ነቲ ከውሒ ምስ ወቕዖ እንታይ ገይሩ? ማይ ፈሲሱ፣ ሓቀይ? ክርስቶስ ኣብ መስቀል ምስ ተወቕዐ ድማ መንፈስ ቅዱስ ፈሲሱልና። እቲ ንየሱስ ዘኽብር መንፈስ ሲ ወዲ ከይከበረ እንታይ ኣይገብርን እዩ? ኣይመጽን እዩ። የሱስ ክርስቶስ ኣይከበረን ነበረ እሞ መንፈስ ቅዱስ ኣይወረደን ነበረ። እዚ ኸኣ ብዛዕባ እቶም ዝቕበልዎ፣ ዝኣመንዎ፣ ዝህቦም መንፈስ ተዛረበ ይብለና ማለት እዩ። ስለዚ መንፈስ ቅዱስ ድሕሪ ትንሳኤ እንታይ ገይሩ? ፈሲሱ፣ ወሪዱ። እግዚኣብሔር ዝተባረኸ ይኹን። እዚ ዝወረደ መንፈስ ድማ ንምንታይ እዩ? ንዕዮ። ሰብ መንፈስ ኣምላኽ ተወሪድካ እንታይ ኢኻ ትገብር? ኣብ ገዛ ዲኻ ኮፍ ትብል? ትዕጸ ዲኻ? ኖ። እንታይ ኢኻ ትገብር? ትዝርጋሕ ኢኻ። እግዚኣብሔር ይባረኽ። ኬድካ ትምስክር ኢኻ፣ ኬድካ ትወጽእ ኢኻ፣ ተገልግል ኢኻ ማለት እዩ። ስለዚ እዚ መንፈስ እዚ ክንናፍቖ ሃረር ክንብሎ ይግባኣና እዩ። ደቂ መዛሙርቲ ጎይታስ ክንደይ መዓልቲ ንጸበዮም እቲ መንፈስ ክመጾም? 10 መዓልቲ እንዳጸሙ እንዳጸለዩ ነቲ መንፈስ ተጸብዮሞ። ተስፋ ኣቦ ድማ ብርግጽ እዩ፣ ኣምላኽ ይመስገን። ኣነ እግዚኣብሔር ኢሉ ኣብ ምዕራፍ 1 ቁጽሪ 12 ናይ ኤርምያስ፣ ኣነ እግዚኣብሔር ንቃለይ ክፍጽሞን ክተግሃሉን ከም ዝፍጸም ክገብረን እዩ። ሕጂ እግዚኣብሔር ነዚ ተስፋ ቃሉ ብዛዕባ መንፈስ ክዛረቦ ድማ እንታይ ዝገብሮ እዩ? ኣባናስ ዝፍጸም እዩ፣ ኣምላኽ ይመስገን። ዝኸውን እዩ። ኦረዲ ነፍሲ ወከፍና መንፈስ ቅዱስ እንታይ ጌርና ኢና? ተቐቢልና ኢና። ተቐቢልና ግን ኢናፍ ኣይኮነን። We still need more ማለት እዩ። ነቲ መንፈስ እንታይ የድልየና እዩ? ሃዋርያት ሲ ኣብ ምዕራፍ 2 ተቐቢሎም ምሽ? ኣብ ምዕራፍ 4 ኸኣ ከይትሰብኩ ኢሎም ምስ ኣፈራርሕዎም፣ ምስ ኣሸገርዎም እንታይ ኢሎም? ጎይታ ናብ ምፍርርሖም ርኢ ኢለን ከኣ ቅድሚ ኣምላኽ እንታይ ገይሮም? ጸልዮም። ብድንገት ከኣ መንፈስ ቅዱስ ልክዕ ከምቲ ምዕራፍ 2 ዝመጸ መጺዎም ማለት እዩ። ኣምላኽ ይመስገን። ኩላተን ከኣ መንፈስ ቅዱስ መልኡ፣ ቃል ኣምላኽ ከኣ ኢሉ ብትብዓት ተዛረቡ ኢሉ። ስለዚ እዚ መንፈስ ኣምላኽ ንብሎ ዘለና፣ እዚ መንፈስ ቅዱስ ንብሎ ዘለና ንኽነገልግል ዘብቅዓና፣ ዕዮና ክንፍጽም፣ ክንተግህ፣ ኩሉ እቲ ተስፋ ኣምላኽ ንሰባት ወንጌል ክንነግር ብፍላይ ማለት እዩ። ወንጌል፣ ድሕሪ ወንጌል ከይንሰብኽ ሓይሊ ስኢና እንታይ ኮይና ሕጂ? እንታይ ኮይና? መንፈስ ቅዱስ ውሒድና ኣሎ ማለት እዩ። እንታይ የድልየና ሕጂ? መንፈስ ቅዱስ። እንድሕር መዛሙርና ውሒድና፣ እንድሕር ጸሎትና ሓጺር ኮይኑ፣ እንድሕር ምንባብና ሓጺር ኮይኑ፣ እንድሕር እቲ መንፈሳዊ ነገር ንገብሮ ኣክቲቪቲ ብጣዕሚ ድኹም ኮይኑ፣ እንታይ እቲ ሪዛልት ማለት እዩ? መንፈስ ቅዱስ ስለ ዝጎደለና። ስለዚ ንመንፈስ ቅዱስ ባይዘወይ ጸጊበ ኣይበሃልኒ። ሓደ ግዜ ነይረን ዓባይ ሰበይቲ ሲ ማይ የምጸላ ነይረን ኣደይ ማለት እዩ። ሽዑ ይኣኽለኒ ኢላተን ኣደይስ፣ እተን ዓባይ ሰበይቲ ከዓስ፣ ቅዱሳን ኢላትማ ኣደይ፣ ቅዱሳን ጓለይ ማይ ይኣኽለኒ ይበሃል ኢላታ ማለት እዩ። ሕጂ ክዝክራ ከለኹስ፣ መንፈስ ቅዱስ ከኣ እንታይ ይግበርኒ ኣይበሃልኒ? ይኣኽለኒ ኣይበሃልኒ። ኣሜን። ኩሉ ግዜ የድልየና። ቅድሚ 10 ዓመት ከምዚ ነይሩ ክትብል ትኽእል ኢኻ። ሕጂ ግን የድልየካ እዩ ከምኡ። ጽባሕ እውን የድልየና እዩ። ስጋብ ብህይወት ዘለና፣ ስጋብ ኣገልግሎትና ንፍጽም፣ ጉያና ስጋብ ንውድእ መንፈስ ቅዱስ የድልየና። ኣሜን። ማይ ይኣኽለኒ ኣይበሃልን። ሎሚ የድልየና፣ ጽባሕ የድልየና፣ ድሕሪ ጽባሕ የድልየና። ኣሜን። እግዚኣብሔር ዝተባረኸን ዝተመስገነን ይኹን። የሱስ ክርስቶስ ጎይታ እዩ። ኣብ ሓደ ግዜ ሳሚ ሓውና ኣብ ሓድሽ ዓመት ከካፍለና ከሎ ሳይል ነይሩ ሲ፣ ኤልሳዕ ሲ ብዛዕባ ናይ ኤልሳዕ ያሪኮ ከካፍለና ከሎ፣ ኤልሳዕስ ንኤልያስ ክዓርግ ከሎ ምስ ረኣየ እንታይ ገይሩ እዩ? ዕጽፊ መንፈስ ተቐቢሉ እዩ። ከምኡ ድማ እታ ማሕበር ክርስቶስ እንታይ ኢሉ ነይሩ ሽዑ? ጎይታ ሲ ድሕሪ ትንሳኤ እንታይ ገይርና እዮም? ካብ 500 ዝበዝሑ ቅዱሳን እዮም ርእዮሞ፣ ሓቀይ? ሽዑ ዕጽፊ መንፈስ ተቐቢሎም፣ እግዚኣብሔር ይባረኽ። ፍሉይ ሓይሊ ተቐቢሎም። ነቲ ሕልፊ ዘሎ ዓብዪ ሓይሊ እንታይ፣ እታ ማሕበር እንታይ ገይራታ እያ? ተቐቢላ። ካብ ኩሉ ዝበልጽ ስም እታ ማሕበር እንታይ ገይራ እያ? ተዋሂባ። ጴጥሮስ ነቲ ኣብ ቤት መቕደስ ኮይኑ ዝልምን ዝነበረ እንታይ ገይሮ? ወርቅን ብሩርን የብለይን፣ ዘለኒ ግን እህበካ ኣለኹ። እንታይ ዘለዎ? ስም የሱስ። ብስም የሱስ ተስእ ኢሎም። ተስኢ ኸዓ ዝል ኢሉ ተሰራሲሩ። ሽዑ እንታይ ኢሎም እቶም ክምስክረሎም ከሎ? እታ ብስሙ ምእማንሲ ነዚ ኣብ ቅድሜኹም ዘሎ ሰብኣይ ምሉእ ጥዕና ሃበቶ። መን ህይወት ሕጂ ምሉእ ጥዕና? እቲ ስም የሱስ ክርስቶስ ማለት እዩ። ጎይታ ዝተባረኸ። ስለዚ እንታይ ኢና ንብል ዘለና? ጎይታ የሱስ ክርስቶስ ዕጽፊ መንፈስ ኣፍሲስልና እዩ። ኣብ ራእይ ዮሃንስ ምዕራፍ 5 ሲ ኣብቲ ዝተሓርደ ገንሸል ዝመስል ምስ ረኣዩ፣ ሸውዓተ ቀርኒ፣ ሸውዓተ ኣዒንቲ፣ ሸውዓተ መናፍስቲ ኣምላኽ ከኣ እዮም። እዚኣቶም ከኣ ስጋብ ወሰን ምድሪ ዝኸዱ እዮም። እቲ ሸውዓተ መናፍስቲ ኣብቲ ካልእ ኣብ ምዕራፍ 4 ዘብርህ ሸውዓተ መናፍስቲ ዝብሎ ማለት እዩ። ወይ ከዓ ሸውዓተ ሽግ፣ ከምዚ ሽግ ብርሃን ማለት እዩ። ኣባና ሓዲሩ ዘሎ መንፈስ እዚ ሰቨን ስፒሪት ዝበሃል ማለት እዩ። እዚ ሸውዓተ መንፈስ ዝበሃል ቁፅሪ ኣይኮነን። ከምዚ ሸውዓተ መናፍስቲ ዝበሃል የሎን። ሓደ መንፈስ ኣምላኽ ሲ ሓደ እዩ፣ ሓቀይ? ሓደ እምነት፣ ሓደ ጎይታ፣ ሓንቲ ጥምቀት፣ ሓደ መንፈስ፣ ክልተ መንፈስ የለን። እዚ ሓደ መንፈስ ግን ሸውዓተ እዩ እሱ። ንምንታይ ኢና ሸውዓተ ንብለና? ሸውዓተ ናይ ምንታይ ቁፅሪ እዩ? ናይ ፍፅምና ቁፅሪ፣ ሓቀይ? ናይ ዓወት፣ ናይ ፍፅምና፣ ናይ ፐርፌክሽን፣ ናይ ምልኣት ቁፅሪ እዩ ማለት እዩ። ስለዚ ሸውዓተ መንፈስ ማለት ሲ ብምሉእ ሓይሉ እቲ መንፈስ ኣባና ክዓዪ ወሪዱ እዩ። እግዚኣብሔር ይባረክ። እዚ መንፈስ ስጋብ መዓስ ዝኸይድ እዩ? ስጋብ ወሰን ምድሪ። ዕዮ ኣምላኽ ክዕየ፣ ፍቓድ ኣምላኽ ዘበለ ክሰልጥ፣ ክፍጸም፣ እዚ መንፈስ እዚ ኣባና እንታይ ገይሩ እዩ? ወሪዱ እዩ ማለት እዩ። ብፍላይ ኣብ ዘካርያስ ክልተ ጥቕሲ ከንብብ ደስ ይብለኒ። ዘካርያስ ምዕራፍ 3ን ምዕራፍ 4ን ክንርኢ ኢና። ብዛዕባ እቲ ህንጻ ቤት መቕደስ ወይ ከዓ እቲ ኣምላኽ ዝሃንጾ ዘሎ ህንጻ ክዛረብ ከሎ ሲ ብመንፈስ ዝህነጽ ንሱ ንባዕሉ። ንሕና ንሓድሕድና ሲ ክንህነጽ ከለና፣ ክንተሃናነጽ ከለናስ ብመንፈስ ኢና ንህነጽ ማለት እዩ። እንታይ ኢሉ ምዕራፍ 3 ቁጽሪ 7 ወይ 9? ቁጽሪ 9 ከምዚ ኢሉ፣ ስለዚ ኣታ ኣብ ቅድሚ እያሱ ዘንበርክዋ እምኒ እንሃ፣ ኣብ ሓንቲ እምኒ ሸውዓተ ዓይነቲ ኣለዋ፣ እንሆ ኸዓ ቅርጻ ቀርጾ እየ፣ ንኣበሳ እዛ ሃገር እዚኣ ድማ ብሓንቲ መዓልቲ ከርሕቆ እየ ይብል እግዚኣብሔር ጎይታ ሰራዊት ኢሉ። ኣብታ እምኒሲ ሓንቲ እምኒ ኣላ። እታ እምኒሲ ናይ ህንጻ እዩ። ቤት መቕደስ ንምህናጽ ዘሩባቤል ዝሃንጾ ዝነበረ እዩ። ከምኡውን ንማሕበር ዝምስል ንመጻኢ ዝኸውን እዩ ማለት እዩ። ኣብታ እምኒ ግን ሸውዓተ ኣዒንቲ ኣለዋ ኢሉ። እዘን ሸውዓተ ኣዒንቲ ከዓ ኣብታ ራእይ ዮሃንስ ምዕራፍ 5 ሸውዓተ ዓይኒ፣ ሸውዓተ ቀርኒ፣ ሸውዓተ መንፈስ እዩ ዘሎ ማለት እዩ። ቀርኒ ንሓይሊ እዩ፣ ዓይኒ ከዓ ኣብ ብዘላ ምድሪ ዝሪኣ፣ ነቶም ዝድሕኑ፣ ነቶም ናብ ኣምላኽ ዝመፁ ንዖም እንታይ ዝገብራ? የዒንቲ እግዚኣብሔር ሲ ነቶም ፈፂሞም ናብኦም ዝፅጋዕ ምእንቲ ከፅንዓስ ናብ ብዘላ ምድሪ እንታይ ገብራ ኢሉ ሃናንያ ዝበሃል ኣብ ምዕራፍ 15 ቀዳማይ ዜና ይዞራ ኢሉ ሓቀይ። እዘን ሸውዓተ ኣዒንቲ ድማ፣ ሸውዓተ ኣዒንቲ እንሆ ቅርጻ ቀርጾ እየ፣ ንኣበሳ እዛ ሃገር እዚኣ ካብ ሃገር ከርሕቆ ምስ በለ ኣብታ እምኒ እየን ዘለዋ ማለት እዩ። እዘን ሸውዓተ ኣዒንቲ ከዓ ኣብ ምዕራፍ 4 ተሓጒሰን ከም ዝሪኣ ነታ ኣሽሙ እንታይ ኢሉ ሽዑ ካብ ቁጥሪ 7 ምዕራፍ 4 ሽዑ ንሱ መለሰ፣ እዚ እቲ ንዘለኣለማዊ ዝኸውን ቃል እግዚኣብሔር እዩ፣ ብመንፈሰይ እምበር ብክእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። እቲ ዓብዪ ኸረን መን ኢኻ? ኣብ ቅድሚ ዘሩባቤል ከኣ ጎልጎል ክትከውን ኢኻ። ጸጋ ጸጋ ንዑ እናተባህለ ክጭደር እዩ። ነቲ እምኒ ኸኣ ርእሲ ከውጽእ እዩ። እዛ እምኒ እዚኣ ኣበይ ኣላ ሕጂ? ኣብ ምዕራፍ 3 ሸውዓተ ኣዒንቲ ኣለዋ ማለት እዩ። እዛ እምኒ እዚኣ ኸኣ ርእሲ ክትወጽእ እያ ማለት እቲ ቤት መቕደስ ክገብር ማለት እዩ፣ ክፍጸም ማለት እዩ። ሕጂ እቲ ቤት መቕደስ፣ እዛ ማሕበር ንሕና ዘለና ሕጂ ቤት መቕደስ እያ ትበሃል ማለት እዩ። ዕዮ ክፍጸም፣ እዚ ቤት መቕደስ ክውዳእ መን የድልየና ሕጂ? እቲ ሓይልን ክእለትን ዘይኮነሲ እቲ መንፈስ ማለት እዩ። ጸጋ ጸጋ እንዳባለ ንዘሩባቤል ክጭደር እዩ። ንሱ ኸኣ ነቲ እምኒ ርእሲ ከውጽእ እዩ፣ ከፍጽም እዩ ማለት። ሽዑ እንታይ ኢሉ ውርድ ኢሉ? ቁጽሪ 10፣ ንመዓልቲ ንኣሽቱ ነገር ዝንዕቕ መን እዩ? እዘን ሸውዓተ ንኹላ ምድሪ ዝዞራ ኣዒንቲ እግዚኣብሔር ነታ ኣብ ኢድ ዘሩባቤል ዘላ መለክዒት መንደቕ ተሓጒሰን ክርእያ እየን እንዳበለ ይዛረብ ማለት። ስለዚ እዚ መንፈስ ተቐቢልናዮ ዘለና መንፈስ ናብ ብዘላ ምድሪ ዝዝርጋሕ ከኣ እንታይ ዝገብር እዩ? ሓደ ሸውዓተ ኣዒንቲ እዩ፣ ንዝርኢ እዩ ማለት እዩ። ከምኡ ድማ ዕዮ ንሕና ንስኻትኩም ኢኹም፣ ንስኻትኩምሲ መንፈሳዊ ቤት ክትኮኑሲ ሓቢርኩም እንታይ ትገብሩ ኣለኹም? ትህነጹ ኣለኹም። ናብቲ ህያው እምኒ እንዳቐረብኩምሲ መንፈሳዊ ቤትኩም እንታይ ትገብሩ ኣለኹም ኢልና? ትህነጹ ኣለኹም። እዚ መንፈሳዊ ቤት ዝህነጽ ዘሎ እምበኣር፣ እዚ ንባዕሉ ብመን ኢኻ ትህነጽ? ብመንፈስ ኢኻ ትህነጽ ማለት እዩ። መንፈስ ቅዱስ ዝሃንጸና ዘሎ። ኣሜን። ኣብ ሓደ ሓድና ሓዲሩ ዘሎ መንፈስ እቲ ትንቢት ዝዛረብ እዩ መጽሓፍ ቅዱስ። እንታይ ይገብር እዩ? ንማሕበር ይሃንጽ። ኣሜን። ማሕበርሲ ሲምፕል እንታይ ትገብር ኣብ ቅድሚ ኣምላኽ? ትህነጽ እያ። ንሕናሲ ጎይታ ዝተቐበልና ዝደሓና ደኣ እምበር ፐርፌክት ኣይኮንናን። ጌና ብሕጂ እንታይ ኣለና? ጉዕዞ ኣለና፣ መገዲ ኣለና። ስለዚ ኢና ኸኣ ቃል ኣምላኽ ንመሃር፣ ቤት ኣምላኽ ንምጽእ፣ ገጽ እግዚኣብሔር ንደሊ፣ ፍቓድ ኣምላኽ ዘበለ ክንፍጽም ከኣ እንታይ ንገብር ኣለና? ንጋደል ኣለና። ሓቀይ? እዚ ኩሉ ንምንታይ? ሓደ መዓልቲ ተሰሪሕና ተወዲእና ቤት መቕደስ ህያው ኣምላኽ ክንከውን እዩ ማለት እዩ። ኣሜን። ኣብ ቀዳማይ ቆሮንጦስ 12 ኣብኡ ክንርኢ እሞ ክንውድእ ኢና። እተን ህያባት ዝብላ ንማሕበር ክትህነጽ ምእንቲ ኣምላኽ ህያባት ይህብ እዩ። ስለዚ እዚ ህያባት እዚ ኸኣ ቀዳማይ ቆሮንጦስ 12፣ ክብሪ ንስሙ ይኹን። ቅድም ፍረ መንፈስ ቅዱስ የድልየና። ኣሜን። ፍረ መንፈስ ከይሓዝካ ናብዚ 12 ንብሎ ዘለና ዋላ ሓንቲ ትርጉም የብሉን። እቲ ቀንዲ እንታይ እዩ? ካራክተርና ፍረ መንፈስ ኮይኑ መንፈሳውያን ክንከውን እግዚኣብሔር ይባረኽ። ኣሜን። መንፈሳውያን ኮይና ምስ ተሃነጽና ድማ እንታይ የድልየና? ሽዑ ኸኣ ዕዮ ኸኣ ኣሎ ማለት እዩ። ዕዮ ኣብ ማሕበር ኣሎ፣ ዕዮ ኣብ ወጻኢ ኣለና። እዛ ማሕበር እዚኣ ብዙሕ ዕዮ ኣለና። ኣምላኽ ይመስገን። ኣብ ምዕራፍ 12 ካብ ቁጽሪ 4 ጀሚርና ክነንብብ ኢና። እምበኣርሲ ውህበት በበይኑ እዩ፣ መንፈስ ግና ሓደ ንሱ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ ድማ በበይኑ እዩ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ግናኸ ንነፍሲ ወከፍ ብምግላጽ መንፈስ፣ ነፍሲ ወከፍ ምግላጽ መንፈስ ንጥቕሚ ይወሃበ ኢሉ። ንነፍሲ ወከፍ እንታይ እዩ? እታ መጀመርታ ራእይዋ ምግላጽ፣ እቲ መንፈስ ማኒፌስት፣ manifestation of the Holy Spirit ማለት እዩ። መንፈስ ኣባኻ ክግለጽ ከሎስ ብትሽዓተ ኣገባብ ከም ዝግለጽ ኣብዚ ኣሎ ማለት እዩ። ንሓደስ ቃል ጥበብ፣ ቃል ጥበብ ብመንፈስ ይወሃብ ኢሉ። ንሓደ ኸኣ ቃል ፍልጠት በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ መንፈስ ናይ ምፍዋስ ውህበት ይወሃብ ኢሉ። ንሓደ ኸኣ ግብሪ ሓይሊ ንምግባር፣ ንሓደ ትንቢት፣ ንሓደ ምልላይ መናፍስቲ፣ ንሓደ በብዓይነቱ ዘሎ ቋንቋታት፣ ነቲ ሓደ ኸኣ ምትርጓም ቋንቋታት ይወሃቦ እዩ። እዚ ኩሉ ኸኣ እቲ ሓደ መንፈስ ከም ዝደለየ ገይሩ ንነፍሲ ወከፍ ገግዲኡ እንዳመቐለ እዩ ዝገብሮ ኢሉ። ኣብዚ ዘሎ ውህበታት መን እዩ ዝበካ? መንፈስ እዩ። ኣሜን። እቲ ሓደ መንፈስ ንዝደለየ እንታይ ገይሩ? መቓቒሉ ይህበካ ማለት እዩ። ስለዚ እዚ ኣብዚ ዘሎ ውህበታት ነፍሲ ወከፍና መቸም ጸጋ ኣለና። ኣብ መንጎና ጸጋ ዘይተቐበለ፣ ውህበት ዘይተቐበለ የለን። ምኽንያቱ ኣብዚ ዘሎ ብሓይሊ ስለ ዘይኮንካሲ ጎይታ ስዒሩ እዩ። ሓቀይ? ጎይታ ስዒሩ ምርኮኻ ተማቒልና ኢና። ከምዚ ምስ ሰዓረሲ ኣብ ገዛ ዝሓደረት እኳ ምርኮ ትቅበል። ሓቀይ? ሽዑ ጎይታ ድማ ከምኡ ኣብቲ መስቀል ምስ ሰዓረ፣ ንዲያብሎስ ምስ ጭፍሩ ምስ ሰዓረ፣ ንነፍሲ ወከፍና ብመስፈር እምነት እንታይ ገይሩና እዩ? ጸጋ ተዋሂብና እዩ። ካብዞም ትሽዓተ ሕጂ ኣለውና፣ ኣብ መንጎና ኣሎ፣ ተዋሂብና ኢና ማለት እዩ። ነገር ግን እዚ ምግላጽ መንፈስ ዘለና ግን ክግለጽ ኣለዎ። እግዚኣብሔር ይባረክ፣ ክዓይ ኣለዎ። ኣሜን። ሞር ድማ ነዚ ኣብዚ ዘሎ ውህበታት ድማ እንታይ ክንገብረላ? ሃረር ክንብል ከም ዘለና መጽሓፍ ቅዱስ ይምህረና እዩ። ሃረር ክንብል፣ ኣሜን። ኣዝዩ ብዙሕ ነገር፣ እቲ ቁጽሪ 12 ብፍላይ ሲ፣ ከምቲ ስጋ ሓደ ክንሱ ብዙሓት ኣካላት ዘለዎ፣ ብዘሎ እቲ ኣካላት ስጋ ከዓ ብዙሕ ክንሱ ሓደ ስጋ ዝኾነ፣ ክርስቶስ ከዓ ከምኡ እዩ። ኣይሁድ ወይስ ጽርዓውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና ኢና። ነፍሲ ወከፍና ብክርስቶስ ዝኣመና ዘበታ ኢና። እዚ መንፈስ እዚ ወሪድና እዩ። ኣሜን። መንፈስ ቅዱስ ኣብ ምዕራፍ 2 ኣብታ ግብሪ ሃዋርያት ክመጽእ ከሎ እንታይ ገይሩ እዩ? ኣብ ነፍሲ ወከፍ እንታይ ገይሩ እዩ? ወሪዱ እዩ። ኣምላኽ ይመስገን። ከምኡ ድማ ንሕና ኣካል እታ ማሕበር ንሳ ኢና። ንሕና በይና ሓደ ብራንች ቸርች ዝበሃል ናብ ቸርች፣ ኦኬ? ከምዚ ልሙድ ቋንቋ ኣሎ። ትልቁ ቸርች፣ ብፍላይ ኣብ ኣምሓርኛ ትልቁ ቸርች፣ ብራንች ቸርች ዝበሃል። ኢን ሪያሊቲ ግን ብራንች ቸርች ዝበሃል የለን። We are all church። ሓንቲ ቸርች እያ ዘላ። ኣሜን። ስለዚ ኣብዚ ሓንቲ ቸርች ድማ እንታይ ገይሩ እዩ? እዚ መንፈስ እንታይ ገይሩ እዩ? ተኻዒ እዩ፣ ፈሲሱ እዩ። እዚ ዝፈሰሰ መንፈስ ከዓ ኣብ ነፍሲ ወከፍ ኣመንቲ እንታይ ይገብር? ብበብዓይነቱ ውህበታት፣ ኣብ ገሊኡ ምሃብ ከይኑ፣ ልግሲ ከይኑ፣ ብቋንቋታት ከይኑ፣ ብትንቢት፣ ብሓይሊ ምግባር፣ ብብዙሕ እንታይ ይገብር እዩ? ይግለጽ እዩ። ኦፍ ኮርስ ድማ ዓበይቲ ውህበታት ከዓ ኣሎ። ነተን ዓበይቲ ውህበታት ከዓ ክንጽዕር ከም ዘለና ከዓ ኣብ ምዕራፍ 12 ፍታ መርሃ ዘላሲ ነተን ዝዓበያ ውህበታት ከዓ ጸዓቱ፣ ሕጂ ከዓ ዝበለጸ መገዲ ክሕብረኩም እየ እናበለ ናብ ፍቕሪ ከም፣ ግን ነተን ዝዓበያ ውህበታት ክንገብረልና ሃረር ክንብል ከም ዘለና፣ ክንጽዕር ከም ዘለና፣ ክንንበ ክንደሊ፣ ቋንቋታት ክንዛረብ ክንደሊ። እዚ ኩሉ ንምንታይ ጽቡቕ እዩ? ንውልቅኻን ነታ ማሕበር ንምህናጽ ይኸውን እዩ ማለት እዩ። እግዚኣብሔር ዝተባረኸን ዝተመስገነን ይኹን። ስለዚ ኣብ ዘመናት ኩሉ ዕዮ ኣምላኽ ዝዓዩ ሰባት ትፈልጡ ኮንኩም፣ ንሶም መንፈስ ቅዱስ ሓዲሮም። ኩሎም እዞም ካብ በዓል እቶም ደሓን በዓል ማርቲን ሉተር፣ እቶም ካልኦት ድሕሪኦም ዘሎ በዓል ጆን ዌስሊ፣ እዚኦም ብእውነት እንታይ ገይሮም? ብመንፈስ ቅዱስ ተጠሚቖም ሓይሊ ኣምላኽ ገይሮም እዮም። ኣሜን። ከምኡ ዓይነት ግብሪ ዝገበሩስ ካብ መን ተላዕለ እዩ? ካብ ሓይሊ ኣምላኽ። ኣብ ዘመንና እውን ከምኡ እውን ኣብ ሕጂ ብዙሕ ዓይነት ተኣምራት ኣሎ፣ ብዙሕ ዓይነት ናይ መንፈስ ቅዱስ ማኒፌስቴሽን ወይ ከዓ ምግላጽ መንፈስ ኣሎ ማለት እዩ። እዚ ኩሉ ግን እቲ ሓደ መንፈስ ንነፍሲ ወከፍ ከከም ዝግብኦ እንዳዓደለ፣ ከም ዘለ ገይሩ እንዳዓደለ ዝዓይ ዘሎ መንፈስ እዩ። ኣምላኽ ዝተመስገነ ይኹን። ስለዚ ነዚ መንፈስ እዚ ክንጸምኦ፣ ነዚ መንፈስ ሃረር ክንብሎ ይግብኣና። ኣሜን። መንፈስ ቅዱስ ይኣኽልና ኣይበሃል። We need him። ኣሜን። ኩሉ ግዜ ክንጸምኦ፣ ተጸሚእካ ኢኻ ዝምጸካ። ጎይታ እንታይ እዩ? ዝጸምኦ ተሎ ይምጻእ እሞ ይስተ። እቲ ጽሑፍ ከም ዝብሎ ካብ ከብዱ ሩባታት ማይ ህይወት ክውሕዝ እዩ። መን እዩ ግን ክመጽእ ዘለዎ? ክትጸምእ ኣለካ። ሓደ መዓልቲ ተቐቢለኒ፣ ሓደ መዓልቲ ተመሊአኒ እንዳበልና ኣብ ድሕሪት ክንነብር የብልና ማለት እዩ። እቲ ሽዑ ዝተቐበልናዮ ጽቡቕ እዩ። ነገር ግን ስቲል ከዓ ሕጂ እውን ንመንፈስ ኣምላኽ ክንጸምኦ ይግባኣና እዩ። ኣሜን። ብፍላይ ኣብ ሓደ ሓደ ግዜ ዝረአ ናይ ሰብ ጌጋ እንታይ እዩ? ኣነ ብመንፈስ ቅዱስ ተጠሚቐ ተመሊአ ኢሉሲ ጠጠው ይብል ማለት እዩ። ምምላእ እንታይ ይገብርኒ? ኣይቋርጽን እዩ። ኣይቋርጽን እዩ። ኣሜን። ኩሉ ግዜ ኢኻ መንፈስ ቅዱስ ዘድልየካ። ኩሉ ግዜ ዕዮ ክትዓዪ፣ ወንጌል ክትሰብኽ፣ ምስ ኣሕዋት እውን ኩሉ ኣብ ማሕበር ዘበለ ጎደሎ ክትምልእ መንፈስ የድልየካ ማለት። ስለዚ እግዚኣብሔር ዝተባረኸን ዝተመስገነን ይኹን። ንሎማዓንቲ ኣብዚ ከኣኽለና እዩ። ገለ ገለ ሓቅታት ናይ መጽሓፍ ቅዱስ ዘኪርና ክንከውን ተስፋ ይገብር። እግዚኣብሔር ይባርኽኩም።